ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብኣሰልጣኒ ዮናስ ዘካርያስ እናተመርሐት ኣብቲ ንመበል 21 ግዜኡ ዝተኻየደ ዙር በኒን ዝተኸፈለት ሃገራዊት ጋንታ ቅድድም ብሽክለታ ኤርትራ ናብ ሓሙስ ኣብ ዘውግሐ ናብ ሃገራ ተመሊሳ። እዚ ሃገራዊት ጋንታ ካብ ናይ ቅድሚ ሕጂ ብዝተፈልየ መብዛሕትኦም ተቐዳደምቲ ናይ ውሽጢ ዓዲ ጠርኒፋ ኣብ መጻኢ ተካእቲ ኣብ ዝለዓለ ደረጃ ቅድድም ብሽክለታ ኣብ ምጽዋት ዝርከቡ ተቐዳደምቲ ናይ ምዃን ዓቕሚ ዘለዎም ምዃኖም ኣብቲ ኣብ በኒን ዘካየድዎ ውድድር ብግብሪ ኣመስኪሮም እዮም። እዞም ኣብ በኒን ዝቐነዩ ኣባላት ሃገራዊት ጋንታ ኤርትራ ኬቨን ተኽለማርያም፣ ህያብ ሃብቶም፣ ሜሮን ምስግና፣ ንፍታሌም ኤፍሬም፣ ናታን መድሃኔን ያፌት ሙልጌታን እዮም። ኬቨን ተኽለማርያምን ያፌት ሙልጌታን ኣብ UCI ዝለዓለ ናይ ማህደረ ስልጠና ንምቕሳም ናብ ሃገረ ስዊዘርላንድ ተጓዒዞም ኣለዉ። ኣብ ግሪክ ኣብ ምክያድ ዝርከብ ዙር ሄላስ ሓሙስ 7 ግንቦት ብካልኣይ መድረኹ ኣብ ዝቐጽለሉ ኣባል ባይክ ኤድ ናሆም ኤፍሬም ደጊሙ ምስ ብሉጻት 10 ውድድሩ ፈጺሙ። ኣብዚ ካልኣይቲ መድረኽ ተቐዳደምቲ 157 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ድማ ሰርቢያዊ ኣባል ሶሉሽን ቴክ ዱሳን ራጆቪች ንውድድሩ ብ3 ሰዓትን 36 ደቂቕን 15 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ግሪኻዊ ኣባል ዩናይትድ ሺፒንግ ኒኪፎሮስ ኣርቫኒቱን ኣባል ባይክ ኤድ ላቲቪያዊ ክርስቲያንስ ቤልሆቭስቺክስን ድማ ካልኣይን ሳልሳይን ተርታ ሒዞም። ኤርትራውያን ተቐዳደምቲ ካብ ዕዉት መድረኽ ግዜ ከየጥፍኡ ኣባል ባይክ ኤድ ናሆም ኤፍሬም ሻድሻይ፣ ኣባል ብርጎስ መርሃዊ ቅዱስ መበል 15፣ ኣባል ባይክ ኤድ ኤቨን የማነ ድማ መበል 19 ተርታ ሒዞም። ዕዉት ቀዳማይ መድረኽ ቤልጅማዊ ማቲስ ኣቦንዲትስ ብ7 ሰዓትን 3 ደቂቕን 1 ካልኢትን መሪሕነት ናይዚ ውድድር ዓቂቡ። ዕዉት ካልኣይ መድረኽ ሰርቢያዊ ዱሳን ራጆቪች ብመዓልቲ ተበሊጹ ካልኣይ፣ ዕዉት ዙር በኒን ክርስቲያንስ ቤልሆቪችክስ ድማ ብክልተ ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኤርትራውያን ተቐዳደምቲ ብ10 ካልኢታት ድሒሮም ናሆም ኤፍሬም መበል 13፣ መርሃዊ ቅዱስ መበል 20፣ ኤቨን የማነ መበል 33 ተርታ ሒዙ ኣሎ። ብነጥቢ ክርስቲያንስ ቤልሆቪችክስ ብ20 ነጥቢ መሪሕነት ተረኪቡ። ማቲስ ኣቮንዲትስን ዱሳን ራጆቪችን ብ15 ነጥቢ ይኽተልዎ። ናሆም ኤፍሬም ብ11 ነጥቢ ሻሙናይ ተርታ ሒዙ ኣሎ። ኣብ ናይ ብሉጽ መንእሰይ ቸክ ሪፓብሊካዊ ሚላን ካርሌክ መሪሕነት ተረኪቡ። ናሆም ኤፍሬም ብሰለስተ ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብጋንታ ጀርመናዊት ባይክ ኤድ መሪሕነት ተረኪባ። ዙር ሄላስ ዓርቢ 8 ግንቦት ብሳልሳይ መድረኹ ክቕጽል እዩ። ሎሚ ዓመት ንመበል 109 ግዜኡ ዝካየድ ናይ ፈለማ ናይዚ ዓመት ናይ ግራንድ ቱር ውድድር ጂሮ ዲ ኢታልያ ዓርቢ 8 ግንቦት ብቐዳማይ መድረኹ ክፍልም እዩ። ኣብዛ ቀዳመይቲ መድረኽ ድማ ተቐዳደምቲ 147 ኪሎ ሜተር ዝርሕቀታ ውድድር ከካይዱ እዮም። ኤርትራዊ ኦሎምፒካዊ ኣማኑኤል ገብረ እግዚኣብሄር፣ ዴንማርካዊ ቶቢያስ ኣንደርሰን፣ ኢጣልያዊ ክርስቲያን ስካሮኒ፣ ፈረንሳዊ ፖል ማግኔር፣ ኢጣልያዊ ጁልዮ ፔሊዛሪ፣ ኦስትሪያዊ ፌሊክስ ጋል፣ ኣውስትራልያዊ ጄይ ቫይን፣ ስዊዘርላንዳዊ ያን ክርስቲያን፣ ሆላንዳዊ ዲላን ግሪኖቬገን፣ ብሪጣንያዊ ኣዳም ያተስ፣ ኮሎምቢያዊ ኢጋን በርናል፣ ኢጣልያውያን ጆናታን ሚላን፣ ጁልዮ ቺኮነን፣ ሆላንዳዊ ቲመን ኣረንስማን፣ ኣውስትራልያዊ ቤን ኦኮኖር፣ ኤኳዶራዊ ጆናታን ናርቫኤዝን ዝኣመሰሉ ስሙያት ተቐዳደምቲ ክሳተፉ እዮም። ንናይዚ ዓመት ውድድር ጂሮ ዲ ኢታልያ ድማ ኣባል ቲም ቪዝማ ዮናስ ቪንጊጋር ክዕወተሉ ልዑል ግምት ተገይርሉ ኣሎ። ካብዚ ቀጺልና ገለ ካብ ክብረ ወሰናትን ሓቅታትን ጂሮ ዲ ኢታልያ ክንድህስስ። ጂሮ ዲ ኢታልያ ከም ቱር ደ ፍራንስ ብተመሳሳሊ እቲ ዝለዓለ ዓወት ናይቲ ውድድር ኮይኑ ዘሎ ቁጽሪ ሓሙሽተ እዩ። ዙር ፈረንሳ ሓሙሽተ ተቐዳደምቲ ነቲ ውድድር ሓሙሽተ ግዜ ክዕወትሉ እንከለዉ፣ ናይ ጂሮ ዲ ኢታልያ ካብ ናይ ቱር ደ ፍራንስ ፍልይ ዘብሎ ግን እቲ ክብረ ወሰን ብሰለስተ ተቐዳደምቲ ጥራይ ተበጺሑ ምህላው እዩ። ኢጣልያዊ ኣልፍሬዶ ቢንዳ ኣብ 1935 እቲ ቀዳማይ ነዚ ውድድር ሓሙሽተ ግዜ ዝተዓወተሉ ተቐዳዳማይ እዩ። ድሕሪ ቀዳማይ ኲናት ዓለም ወዲ ሃገሩ ፋውስቶ ኮፒ ኣርኪብዎ። እቲ ናይ መወዳእታ ሓሙሽተ ዓወታት ጂሮ ዲ ኢታልያ ዝበጽሐ ተቐዳዳማይ ቤልጅማዊ ኤዲ መርክስ እዩ። ኤዲ መርክስ ካብ 1968 ክሳብ 1974 ኣብ ዝነበሩ ዓመታት ሓሙሽተ ግዜ ዕዉት ጂሮ ዲ ኢታልያ ክኸውን በቒዑ። እቲ ናይ ፈለማ ወጻእተኛ ነቲ ውድድር ሓሙሽተ ግዜ ክዕወተሉ ዝበቕዐ መርክስ ነዚ ዓወታት ኣብ ሓጺር ግዜ ዘሳኽዑ ብምዃኑ ድማ ካብቶም ቅድሚኡ ነቲ ክብረ ወሰን ዝሓዝዎ ተቐዳደምቲ ፍሉይ ይገብሮ። ጂኖ ባርታሊ፣ ጆቫኒ ብሩኔሮ፣ ፊሊኮ ጂዮሞንዲ፣ ፊዮሮንዞ ማግንን በርናል ሂኖልትን ድማ ብሰለስተ ዓወታት ናይዚ ውድድር ኣብ ካልኣይ ተርታ ይስርዑ። ኣብ ታሪኽ ጂሮ ዲ ኢታልያ እቲ ዝበዝሐ ናይ መድረኽ ዓወት ዘመዝገበ ተቐዳዳማይ ኢጣልያዊ ማርኮ ቺፖሊኒ እዩ። እዚ ብላዮን ኪንግ ዝጽዋዕ ተቐዳዳማይ ኣብ ጂሮ ዲ ኢታልያ 42 ናይ መድረኽ ዓወታት ተጎናጺፉ። ቺፖሊኒ ነዚ ክብረ ወሰን ካብቲ 41 ናይ መድረኽ ዓወታት ዝነበሮ ኣልፍሬዶ ቢንዳ እዩ ተቐቢልዎ። ቤልጁማዊ ኤዲ መርክስ ድማ ብ24 ናይ መድረኽ ዓወታት እቲ ዝለዓለ ናይ መድረኽ ዓወት ጂሮ ዲ ኢታልያ ወጻእተኛ ተቐዳዳማይ እዩ። ቤልጁማዊ ኤዲ መርክስ እቲ ንዝበዝሐ መዓልትታት ንናይ መራሒ ማልያ ሮዛ ዝተኸድና ተቐዳዳማይ እዩ። መርክስ ካብ 1968 ክሳብ 1974 ኣብ ዝነበሩ ዓመታት 84 መዓልትታት ነዛ ማልያ ተኸዲንዋ። ኣብ 1973 ኤዲ መርክስ ንሮዛ ማልያ ካብ ቀዳመይቲ ክሳብ መወዳእታ መድረኽ ሒዝዋ ተጓዒዙ። የእንጋዲት ናይዚ ውድድር ዝኾነት ጥልያን እታ ዝበዝሐ ዓወታት ጂሮ ዲ ኢታልያ ዘለዋ ሃገር እያ። 68 ውድድራት ጂሮ ዲ ኢታልያ ብዓወት ኢጣልያውያን ተቐዳደምቲ ተዛዚሙ። እዚ ይኹን እምበር ነቲ ውድድር ኢጣልያዊ ተቐዳዳማይ ካብ ዘይዕወተሉ 10 ዓመታት ተቖጺሩ ኣሎ። ናይ መወዳእታ ኢጣልያዊ ንጂሮ ዝተዓወተሉ ቪቼንዞ ኒባሊ ኣብ 2016 እዩ። ስዊዘርላንዳዊ ሁጎ ኮብሌት እቲ ናይ ፈለማ ወጻእተኛ ንጂሮ ዲ ኢታልያ ዝተዓወተሉ ተቐዳዳማይ እዩ። ሁጎ ኮብሌት ኣብ 1950 ንጂሮ ባርታሊ ረቲዑ ዕዉት ጂሮ ዲ ኢታልያ ኮይኑ። ቤልጁም ድማ ብሸውዓተ ዓወታት ንጥልያን ትስዕባ ሃገር እያ። ካብዚ ሸውዓተ ዓወታት ናይ ቤልጁም እቲ ሓሙሽተ ብመንገዲ ኤዲ መርክስ ዝተመዝገበ እዩ። ብሓፈሻ ኣብ 108 ናይ ውድድር ዓመታት ጂሮ ዲ ኢታልያ 17 ተቐዳደምቲ ናይ ዝተፈላለያ ሃገራት ነቲ ውድድር ክዕወትሉ ክኢሎም። ጥልያን ብ1296 ናይ መድረኽ ዓወታት ኣብ ቅድሚት ትስራዕ ሃገር እያ። ቤልጁም 170፣ ስጳኛ ድማ 100 ናይ መድረኽ ዓወታት ጂሮ ዲ ኢታልያ ተጎናጺፈን። ንጂሮ ዲ ኢታልያ ብብዝሒ ክውድኦ ዝኸኣለ ኢጣልያዊ ቭላድሚሮ ፓኒዛ እዩ። እዚ ተቐዳዳማይ ካብ 18 ተሳታፊኡ ኣብ ጂሮ ነቲ 16 ወዲእዎ። ካልእ ኢጣልያዊ ተቐዳዳማይ ዶመኒኮ ፖሶቪቮ እውን ኣብ 18 ውድድራት እኳ እንተተኻፈለ ነቶም 12 ውድድራት ጥራዩ ክውድኦም ክኢሉ። እቲ ዝጸበበ ዓወት ጂሮ ዲ ኢታልያ ኣብ 1948 ዝተመዝገበ ዓወት እዩ። ኣብቲ ግዜ ፊዮረንዚ ማግኒ ንኤዝዮ ቼቺ ብ11 ካልኢታት ጥራይ በሊጹ ዕዉት ናይቲ ውድድር ኮይኑ። ካልኣይ ዝጸበበ ዓወት ድማ ኤዲ መርክስ ንጂያን ባቲስታ ዝሰዓሮ ናይ 12 ካልኢት፣ ሳልሳይ ዝጸበበ ዓወት ድማ ፊዮረንዞ ማግኒ ንፋውስቶ ኮፒ ዝረትዓሉ ናይ 13 ካልኢት ናይ ግዜ ጋግ እዩ። ጁሴፔ ሳሮንን ፍራንቸስኮ ሞዘርን ናይ ነጥቢ ውድድር ጂሮ ዲ ኢታልያ ኣርባዕተ ግዜ ብምዕዋት ብማዕረ ክብረ ወሰን ሒዞም ዝርከቡ ተቐዳደምቲ እዮም። ቤልጁማዊ ሮጀር ደ ቭላሚኒክ፣ ማሪዮ ቺፖሊንን ሆላንዳዊ ቫንደር ቨልደን ድማ ብሰለስተ ዓወታት ኣብ ካልኣይ ተርታ ዝስርዑ ተቐዳደምቲ እዮም። ኢጣልያዊ ጂኖ ባርታሊ ንማልያ ኣንበሳ ዓቐብ ጂሮ ዲ ኢታልያ ሸውዓተ ግዜ ብምዕዋት ክብረ ወሰን ሒዙ ዝርከብ ተቐዳዳማይ እዩ። ስጳኛዊ ተቐዳዳማይ ሆዜ ማኑዌል ፋውንቴስ ድማ ኣከታቲሉ ብዝተዓወቶም ኣርባዕተ ማልያ ኣንበሳ ዓቐብ ኣብ ካልኣይ ተርታ ተሰሪዑ ዝርከብ ተቐዳዳማይ እዩ። ከተማ ሚላን እታ ዝበዝሐ ግዜ ጂሮ ዲ ኢታልያ ዝተኻየደላ ከተማ እያ። ከተማ ሚላን ኣብ 91 መድረኻት ጂሮ ዲ ኢታልያ ኣብ ውድድር ሰፊራ። ከተማ ሮማ ድማ ብ60 ኣብ ካልኣይ ተርታ ተሰሪዓ ንረኽባ። እዘን ክልተ ከተማታት ብዝያዳ ንናይ መዛዘሚ ውድድር ዘእንግዳ ኮይነን፣ እቲ ውድድር ካብ 2023 ንደሓር ኣብ ከተማ ሮማ ይዛዘም ምህላው ይፍለጥ። ጂሮ ዲ ኢታልያ ኣብ በኹሪ ውድድር እዩ ኣትሒዙ ንዕዉታት ገንዘባዊ ሽልማት ክዕድል ጀሚሩ። ኣካየድቲ ናይቲ ውድድር ኣብቲ ፈለማ ይትረፍዶ ንዕዉታት ሽልማት ክህቡ፣ ነቲ ውድድር መካየዲ ዝኸውን ገንዘብ እውን ኣይነበሮምን። ኣብቲ ግዜ እቶም ኣካየድቲ ንፕሪሞ ቦንግራኒ ዝተባህለ ኣካውንታንት ናብ ሃብታማት ሰብ ጸጋ ብምኻድ ወፈያ ክገብሩ ከእምኖም ጸዊዖሞም። ኣብ ሳንሬሞ ትርከብ ናይ ቁማር መጻወቲ ትካል ድማ ኣብ ግዜኡ እታ ዝለዓለ ገንዘብ ወፈያ ገይራ። ቀንዲ መቐናቕንቲ ላጋዜጣ ዴላ ስፖርት ዝነበረት ጋዜጣ ኮሬሬ እውን ብግዲኣ 3000 ሊረ ኣበርኪታ። ናይ ፈለማ ዓወት ጂሮ ዲ ኢታልያ ሊዮጁ ጋና 5325 ሊረ ሒዙ ናብ ቤቱ ተጓዒዙ። እቲ መወዳእታ ዝወጸ ተቐዳዳማይ ድማ 300 ሊረ ወሲዱ። ዳይሬክተር ናይቲ ውድድር ኣብታ ወርሒ 150 ሊረ ተኸፊልዎ። ኣብ 2020 ድምር ወጻኢታት ናብ 1.3 ሚልዮን ኤሮ ዘበረኸ እዚ ውድድር፣ ካብ ዝሓለፈ ዓመት ጀሚሩ ድምር ኣብ ሓደ ውድድር ዘዳልዎ ገንዘባዊ ሽልማት ናብ 1.6 ሚልዮን ኤሮ የዕብይዎ። ንእግረ መገድና ኣፍልጦ ክኾነና፣ ቱር ደ ፍራንስ 2.3 ሚልዮን ኤሮ፣ ቮልታ ስጳኛ ድማ 1.1 ሚልዮን ኤሮ ገንዘባዊ ሽልማት የዳልዉ። ኣብ ቱር ፈረንሳ ዕዉት ብጫ ማልያ 5000 ኤሮ፣ ዕዉት ጂሮ ዲ ኢታልያ 265,000 ኤሮ፣ ዕዉት ቮልታ ስጳኛ ድማ 150,000 ኤሮ ይወስድ። ኣብ ጂሮ ዲ ኢታልያ ዕዉት መድረኽ 11,010 ኤሮ ይወስድ። ካልኣይ 5,508,000 ኤሮ፣ ሳልሳይ ድማ 2,753,000 ኤሮ ይሽለሙ። እቲ ገንዘባዊ ናይ መድረኽ ሽልማት ክሳብ መበል 20 ተርታ ዝሓዘ ይዝርጋሕ። ብሓፈሻ ኣብ ሓንቲ መድረኽ 27,540 ኤሮ ኣብ ዕዉታት ወጻኢታት ክግበር እንከሎ፣ ኣብ 21 መድረኻት ብድምር ኣብ ነፍሲ ወከፍ መድረኽ ቀዳሞት 20 ንዝወድኡ ተቐዳደምቲ 578,340 ኤሮ ወጻኢታት ይግበር። ብማልያ ቺክላሚኖ ኣብ ዝፍለጥ ናይ ነጥቢ ውድድር ቀዳማይ ኮይኑ ንዝተዓወተ 10,000 ኤሮ፣ ንካልኣይ 8,000፣ ንሳልሳይ ድማ 6,000 ኤሮ። ኣብ ነፍሲ ወከፍ መድረኽ ነታ ማልያ ዝዕቅባ ተቐዳዳማይ ድማ 750 ኤሮ ይሽለም። ዕዉት ኣንበሳ ዓቐብ 5,000 ኤሮ ይሽለም። ካልኣይ 4,000፣ ሳልሳይ 3,000። ዕዉት ዝበለጸ መንእሰይ እውን ምስ ብሉጽ ናይ ነጥቢ ተመሳሳሊ ሽልማት እዩ ዝረክብ። ብጋንታ ቀዳመይቲ ኮይና ትዕወት 5,000 ኤሮ ገንዘባዊ ሽልማት ትረክብ። ኣብ ነፍሲ ወከፍ መድረኽ ብሉጽ ተቐዳዳማይ ወይ ድማ ኣግረሲቭ ራይደር ተባሂሉ ዝሽለም ተቐዳዳማይ 1,000 ኤሮ ናብ ጅቡኡ ኣታዊ ክገብር እንከሎ፣ ኣብ ትስዕብ መድረኽ ድማ ኣብ ቁጽሪ ማልያኡ ቀያሕ መለለይ ይገብር። ብሓፈሻ ኣብ መላእ ናይቲ ውድድር ኣግረሲቭ ራይደር ኮይኑ ዝዕወት ተቐዳዳማይ 5,000 ኤሮ ይሽለም። ሽልማት ፋጋ ኣብ ነፍሲ ወከፍ መድረኽ ዝበዝሐ ኪሎ ሜተር ኣብ ዝሃደመት ጉጅለ ንዝወዓለ ተቐዳዳማይ ኣፍልጦ ዝህብ ሽልማት እዩ። ኣብ ነፍሲ ወከፍ መድረኽ 200 ኤሮ ክሽለም እንከሎ፣ ብሓፈሻ ኣብ መላእ ናይቲ ውድድር ዝበዝሐ ኪሎ ሜተር ኣብ መጥቃዕቲ ዘሕለፎ ተቐዳዳማይ ድማ 3,800 ኤሮ ገንዘባዊ ሽልማት ይረክብ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።